ኣሰላሙ ዓለይኩም ወራሕመቱላሂ ወበረካቱ። ክቡራት ሰማዕትና፣ ከመይ ትኾኑ? ከመይ ኣለኹም? እዚ መደብ ናይ ሩቅያ ሸርዕያ ኩሉ ሰሙን ሓደ ግዜ እንገብሮ መደብ እዩ። ከመይ ትኾኑ ኩላትኩም ክቡራት ሰማዕትና? ናይ ሎም መዓልቲ መደብና ከምቲ ትሪእዎ ዘለኹም ወይ ከዓ ከምቲ ዝሓለፈ ግዜ ዝበልናኩም ሕቶን መልስን ናይ ሎም መዓልቲ ኣለና ማለት እዩ። እንሻኣላህ ብዙሕ ግዜ ከይወሰድኩልኩም ኣብቲ ሕቶን መልሲ ምናልባት ግዜ ክኣኽለና ምእንታን ቀጥታ ናብ ምሳና ኣሎ ሸኽ ኣቡ ሓኒፋ ብቪድዮ ኮል ማለት እዩ። እንሻኣላህ ኩላትኩም ሼር ግበርዎ። ምናልባት ሕቶታትኩም ክምለስን ኣብዚ እውን ትሓትቱ ኣለኹም ብሕቶ መልክዕ ክትፅዕፉ ወይ ከዓ ዋትስኣፕ ጌርኩም ክትሓቱና ክትድውሉ ትኽእሉ ኢኹም ማለት እዩ። ስለዚ እንሻኣላህ መጀመርያ ኣሰላሙ ዓለይኩም ሸኽና፣ ከመይ ኣለኹም? ሰላም ዶ ክትብለና? ድምፅኻ ክንሰምዕ። ወዓለይኩም ሰላም ወረሕመቱላሂ ተዓላ ወበረካቱ። ኣደምሶን፣ ከመይ ቀኒኹም? ከምኡ ድማ ክቡራት ተኻተልትና ብራድዮ ሰላም ብምልኦም ሰላም ክብሎም እፈቱ ማለት እዩ። እንሻኣላህ ድምፅኻ ሸወያ ሓፍ ኣብሎ እንሻኣላህ። እንሻኣላህ። ድምፂ ቅርብ ይብሎ። ብኢዝኒላህ። ኦኬ፣ ባረከላሁ ፊክ። እንሻኣላህ እቲ መደብና ክቕፅል እዩ። ከምቲ ዝሓለፈ ግዜ ዝበልናዮ ሎም መዓልቲ እውን ከምኡ ናይ ሕቶን መልስን ብዛዕባ ስሕር ይኹን ብፍላይ ብዛዕባ ሩቅያ ሸርዕያ ብሓፈሽኡ ማለት እዩ ሕቶታትኩም ከተቕርቡ ኢና ኢልና ነርና። ሎም መዓልቲ እንሻኣላህ ሸኽ ኣቡ ሓኒፋ ዝሓለፈ ግዜ ብዛዕባ ናይ ስሕር ናይ ዓይኒ ኩነታት ብሓፈሽኡ ኢና ክንዛረብ ተዛሪብና ማለት እዩ። ኣብቲ ዲታይልስ ወይ ከዓ ኣብቲ ተፋሲል ኣይኣተናን፣ ትንተና እውን ኣይኣተናን ኣለና። እንሻኣላህ ብድሕሪ ሕጂ ቀስ እናበልና ሓደ ብሓደ ክንሪኦ ንኸውን። ናይ ሎም መዓልቲ ግን ከምቲ ዝበልናዮ ኩሉ ወርሒ ሓንቲ ካብተን ኣርባዕተ ማለት እየን ሓንቲ ናይ ሕቶን መልስን ክትከውን እሞ እቲ ሰብ ከዓ ክጥቀም ምእንታን ብማለት ናይ ሎም መዓልቲ ናይ ሕቶን መልስን መደብና እዩ። ኣቡ ሓኒፋ ነዚ ከም ቀዳመይቲ ሕቶ ዘቕርበልካ እንታይ እዩ? ገሊኦም ስሕር ዘለዎም ሰባት ናብ ደጃል ይኸዱ ይብል ሓደ ሓውና። ክኸዱ ከለዉ እዞም ሰባት እዚኦም ስለምንታይ ናብዚኣቶም ትኸዱ ኢልና ክንሓቶም ከለና ስኒ እንታይ ይብሉና ኢሎም። ገሊኡ ሰብ እንታይ ይብለካ ማለት እዩ፣ እዚኦም እኮ ሰጉዱ እዮም፣ ይጾሙ፣ ምሳና ሰጉዱ፣ እስላም እዮም፣ ከምዚ ይብል እሞ ስለ ስኒ ከመይ ትሪኦ እዚ ጉዳይ? ኣልሓምዱሊላህ ወሰላቱ ወሰላም ዓላ ረሱሊላህ ወዓላ ኣሊሂ ወሰሕቢሂ ወመን ዋላ። ጠብዓን ቅድሚ ኩሉ ነገር ኣብ ምንታይ ኢና ንምለስ ማለት እዩ? ኣብቲ ናይ ሸርዓዊ ዝኾነ መሰረታት ኩሉ ግዜ። ብዘይገድስ እቲ ሰብ እሰግድ ድዩ ኣይሰግድን ድዩ፣ ቅኑዕ ዝኾነ መገዲ ዝሓዘ ድዩ ኣይኮነን፣ ፈለማ ብእንታይ ኢኻ ትፈልጦ ማለት እዩ እቲ ዝግበር ዘሎ ምስቲ ናይ ሸሪዓ ኣገባብ ዝሃበና እቲ መሰረታት ዘሎሲ ምስኡ ዝሳነይ ድዩስ ወይ ድማ ኣይኮነን። እዚ ሰብ እዚ ሙምኪን ኢማም ናይ መስጊድ ክኸውን ይኽእል፣ ዓብዪ ሸኽ ክኸውን ይኽእል። ብዘይገድስ እሱ እንድሕር ደኣ ነቲ ኣገባብ ዝጥቀሞ ዘሎ ጌጋ እንድሕር ኮይኑ ንሱ ናይ ሓቀኛ ብምዃኑን ጻድቕ ብምዃኑን መገዲ ናይ ረብል ዓለሚን ዝሓዘ ብምዃኑን ሸኽ ናይ ብምዃኑ ነቲ ጌጋ እሩም ዝገብሮ ማለት ኣይኮነን። እታ ሓቂ ሓቂ እያ። ብምንታይ ኢኻ ትፈልጣ ማለት እዩ? በቲ መሰረታት ዝሃበካ እቲ ሸርዒ ናይ ረብል ዓለሚን ስብሓን ወተዓላ ማለት እዩ። ሕጂ ምሳሌ ኣደምሶን ተኸይድ ናብ ሓደ ሼኽና እዩ። ግደፎ ሕጂ ናይቶም ሳሕር ሰብ ከታልሉ ኢሎም ዝገብርዎ ኣብቲ ናይ ክዳኖም ይኹን ምስ ሰብ ምሕዋስ፣ ምሻለካ ሕጂ እቲ ሰብ ከይፈለየ፣ ከይፈለጠ ክፈላልዮም ስለ ዘይክእል መን እዩ እቲ ሓቀኛን ሓቀኛ ዘይኮነን ክዳነገር ይኽእል እዩ። ሕጂ ንሕና ንብል ንሓደ ትኸዶ፣ ወላሂ ጸሊኣትኒ ኣላ፣ ሓሚመ። እንታይ ዝገበረ፣ እንታይ ኮንካ? ወላሂ ከምዚኣን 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 ኮይነ። ሕጂ ንሱ ኣታካ እትው ኢሉ ሽምካ ሃበኒ፣ ሽም ኣዴኻ ሃበኒ፣ እተወለድካሉ ዕለት ሃበኒ እንድሕር ኢልካ፣ እዚኣ ኣብቲ ናይ ምፍዋስ እንታይ ዘእትዋ ነገር ኣሎ? ሕጂ ንበሎ ናብ ሓኪም ከይዱ ሓደ ሰብ ወላ ናይ ካልእ ሽም ተሃቦ፣ እቲ ሓኪም ሽሙ ናይ ዝፈለጠ ሕማም ፈሊጡ ማለት ኣይኮነን። ዋላ ሽሙ እንተ ደኣ ተጋግዩ፣ ኣብ ሽም እንድሕር ደኣ ተጋግዩ፣ እቲ ዝህቦ ዘሎ ፈውሲ ጌጋ ክኸውን እዩ ማለት ኣይኮነን። ንበሎ ሕጂ ብዛዕባ ናይ ሓኪም እንድሕር ኮይኑ ማለት እዩ። እታ ሓኪም እንታይ እያ ዘላታ ሕማም እንተ ደኣ ፈሊጥዋ፣ በቲ ንሱ ተማሂርዎ ዘሎ ድማ እቲ ፈውሲ ናይዚ ሕማም እዚ እንድሕር ፈሊጡ፣ ብዘይገድስ ሰብኣይ ድዩ ሰበይቲ ድያ፣ ጠይብ፣ ጻዕዳ ድዩ ጸሊም ድዩ፣ ወዲ ዓዲ ድዩ ጓና ድዩ፣ ኣይግድሶን እዩ እዚ ነገር እዚ። ኣብ ቅድሚኡ ዘሎ ከምዚኣ ሓሚመ፣ እዚ እቲ ሕማመይ፣ እዚ እንተ ፈውሲ ናትካ ተወዲአ ማለት እዩ። ኣብቲ ናይ ሩቅያ ግን፣ ሩቅያ ማለት እንታይ ማለት እዩ? ዱዓ ናብ ረብል ዓለሚን ስብሓን ወተዓላ ምግበር ማለት እዩ። ኣነ ሓንቲ ወላ ንእሽተይ ነገር ንዓኻ ክጠቕመካ ዝኽእል ነገር የብለይን ከም ወዲ ሰብ መጠን። ጠይብ፣ እታ ኣነ ንዓኻ ክጠቕመካ ዝኽእል፣ እቲ ቁርኣን ዝቐርኣልካ ንዓኻ ረብል ዓለሚን ስብሓን ወተዓላ ካባይ ስለ ቅንዕና ናተይ ስለ ዝረኣየ ረብል ዓለሚን ስብሓን ወተዓላ እቲ ዱዓ ናተይ ረብል ዓለሚን ተቐቢልዎ፣ ሙምኪን ንዓኻ ክጠቕመካ ክእል። ኣነ ገበነኛ እንድሕር ኮይነ ድማ ሙምኪን ረብል ዓለሚን ስብሓን ወተዓላ ንዓይ ፈንፊኑኒ፣ ነቲ ዱዓ ንዓኻ ዝገብረልካ ዘለኹ ረብል ዓለሚን ስብሓን ወተዓላ ኣይቅበሎን። ግን እቲ ሰብ ኣብ ምንታይ እዩ ዝደናገር ዘሎ ማለት እዩ? ይኸይድ ናብ ሓደ፣ ቧእ፣ እዚኦም ደኣ ሼኽና እንድዮም፣ ምሳና ሰግዱ፣ ብጽቡቕ እዩ ዝዝክሮም ሰብ ኢልካ ትኸዶ። ሕጂ ንሱ ኣብቲ ኣገባብ ወጻኢ ካብ እስልምና፣ እቶም ስሕር ወዲ ስሕር ዝገብሩ ኣገባባት ጥቀም እንድሕር ኮይኑ ሰብ እዚ ሽምካ ሃበኒ፣ ሽም ኣዴኻ ሃበኒ፣ ጠይብ፣ ክዳንካ ኣምጽኣለይ፣ ሪኢኻ ኣላ፣ እዚታት ክብለካ ከሎ ሕጂ ትብል፣ እዚስ እንታይ እትይዎ ኣብቲ ፈውሲ? ሪኢኻ ኣላ፣ ፈውሲ ኣብ ኢድ ናይ ረብል ዓለሚን ስብሓን ወተዓላ ዘላ። ክፍውሰካ እንድሕር ኮይኑ ረብል ዓለሚን ስብሓን ወተዓላ ድማ በቲ ቁኑዕ መገዲ ምጽኣዮ። ኣብቲ ናይ ሩቅያ ክኸውን እንከሎ እንታይ እቲ ቁኑዕ ንብሎ ዘለና? ዱዓ፣ እቲ ሰብ በዓል ተውሒድ ክኸውን ኣለዎ። ኣብ ሽርክ ወዲ ሽርክ ዝኣተወ ሰብ ክኸውን የብሉን። ከምኡ ድማ ምስቶም ያኒ ኣጋንንቲ ዝሰርሕ ዝኾነ ሰብ ክኸውን የብሉን። ኣብዚ ኢና ንሕና ክንረጋገጽ ዝግብኣና ንብል ማለት እዩ። እቲ ፈለማ እንሻላ ብኢዝኒላህ ዓዘ ወጀል። እምበረይ ሰብ ምስ ተጎደአ፣ ምስ ተሃሰየ፣ ያኒ ምስ ተሳቐየ፣ ምስ ሓመመ፣ ሕልንኡ ይደኽሞ፣ ኣብ ምንታይ እዩ ዝኸይድ ኣይፈልጥን ይብለካ። ገሊኦም ሲ ኣነስ ዋላ እምኒ የሕወይኒ ተትኸውን ሲ ምኸድክዎ ብለካ ማለት እዩ። ሰብ እዚ እቲ ተውሒድ ናቱ ድኹም እንድሕር ኮይኑ፣ እቲ ዲኑ ጽቡቕ ገይሩ ዘይፈልጦ እንድሕር ኮይኑ፣ ማንም ካልእ ነገራት እኮ ክሕዊ እዩ ይኽእል እዩ በጀካ ረብል ዓለሚን ስብሓን ወተዓላ ዝብል ሕልናን ወይ ድማ ሓሳባት እቲ ኣሕዲሩሎ እንድሕር ኮይኑ ሰብ እዚ ክጋገ ክእል እዩ። ንሱ ናብቶም ጌጋ ዝኾኑ ሰባት እውን ካይተፈለጠ ክኸይድ እዩ ማለት እዩ። ባረከላሁ ፊክ ኣቡ ሓኒፋ። ካልእ እውን ከምኡ ሓደ ሓውና እንታይ ይብል ኣሎ? ዝተቐበረ ስሕር ከመይ ገይሩ እዩ ዝወፅእ? ከመይ ጌርና ክነውፅኦ ንኽእል? ኣብ ማለት ካብቶም ዝሓመሙ ሰባት ኣብ ካልእ ቦታ ተራእዮም ወይ ሩቅያ ገይሮም ኣብ ከምዚ ቦታ ተቐቢሩ ኣሎ ይብልዎም። ሕጂ ከመይ ጌርና ክነውፅኦ ንኽእል? ወላስ መፂኡ ሓደ ሸኽ እዩ ከውፅኦ ዘለዎ ወይ ንሕና ባዕልና ክነውፅኦ ንኽእል ዲና? ንኣብነት ሕጂ ሓደ ሓደ ግዜ እንታይ ኣሎ ምስለካ፣ ኣብ ማእከል ገዛ፣ ኣብ ገዛኻ ሲ ኣብ ማእከል ሲሚንቶ እዩ ገዛኻ፣ ገለ እዩ ገዛኻ። ሕጂ ብዚ ማእከል እዚ ተቐቢራ ኣላ ሙጀረድ ኢሎምኻ ሓቂ ክኸውን ንኽእል ድዩ መጀመርያ? ካልኣይ ነገር ከዓ ነዚ ፍሒርና ክነውፅኦ ኣለና ድዩ? መን እዩ ኸ ዘውፅኦ ዝብል ማለት እዩ። ቅድም ቀዳድም ያኒ ክነረጋግፅ ኣለና፣ ሓቂ ድዩ ሓቂ ኣይኮነን። እዚ ወረ ወረ እዩ፣ እዚ ሕጂ ኸበር ወዝኾነ ወረ። ጠይብ፣ ኣብ ክልተ ነገራት እዩ ዝሙርከስ። ሓቂ ክኸውን ይኽእል፣ ሓሶት ክኸውን ይኽእል። ሕጂ 50 ካብ 100 ሙምክን ሓሶት ትኸውን እዛ ነገር እዚኣ። ንስኻ ስሚንቶ ኩዒትካ፣ ጠይብ፣ ገዛኻ ትበላሹ እንድሕር ኮንካ፣ ኣብ ምንታይ ተመርኪስካ ኢኻ? እንታይ ዘረጋግፅ ነገር ኣለካ ቅድሚ ኩሉ? እዚኣ ተቐዳመይቲ። ካልኣይቲ፣ መን እዩ ዝብለካ ዘሎ ነዚ ነገር እዚ? እቲ ሳሕር እንድሕር ኮይኑ፣ ንበሎ ሕጂ ንስኻ ንበሎ ንምሳሌ፣ ኦኬ፣ እቲ ሳሕር እንድሕር ኮይኑ ኢልካ፣ ኣነ ከምዚኣ ንዓኻ ስሕሪ ዝገበርክዋ ኣብ ከምዚኣ ዝኣመሰለት ቦታ ደፊነ ኣለኹ። እዚ ሕጂ እንታይ ኢኻ ትብል ማለት እዩ? እቲ ወር ናብ ምንታይ ገጹ ከይድ ኣሎ ማለት እዩ? 90% ሓቂ ክኸውን ይኽእል፣ 80% ሓቂ ክኸውን ይኽእል እዩ። ስለዚ ተኳዓትና ኣብዚ ክንረኽባ እታ ስሕሪ ሕራይ ትብል ንስኻ ዝያዳ ንዓይሲ ሓቂ ኮይና ትረኣየትኒ እዚኣ፣ ካብ 50 ንላዕሊ ሓቂ ኮይና ትረኣየትኒ። ንምንታይ ማለት እቲ ባዕሉ እቲ ሰብ ኦኬ ዝፀሓፎ ዶ ዝጠመሮ ዶ ዝኣሳሰሮ ዶ ገለመታት ኣብ ገለ ንዓኻ ክጎድእ ኢለ ኣብ ገለ ኣብ ከምዚኣ ከምዚኣ ዝኣመሰለት ቦታ ቀቢረ ኣለኹ ወይ ድማ ዓቢጠ ኣለኹ ክብለካ ከሎ ትኸይድ ትኸይድ ትውፃእ ትውፃእ እንከለኻ ቁርኣንካ ትቐርእ፣ ተሕሲናት ንብሎ ማለት እዩ። ዱዓኻ ጌርካ እንሻላ ብኢዝኒላ ዓዘ ወጀል ብዝበለፀ ድማ ጓንቲ ገለመታት ትገብር ማለት እዩ። ለኣኖ ሓደ ሓደ ነገራት ኣሎ፣ እቲ ስሕሪ እቲ ክተውፅኦ ንምንታይ ድም ዝዓብጥዎ ዝሓብእዎ ዘብልዎ ሰብ ካይረኽቦ። ሕጂ ንሱ ካልእ ዓይነት ጉድኣት ከምፅእ ክእል ማለት እዩ ነቲ ሰብ ዝትንክፎ ዘሎ። ብከምኡ ንብል ናይ ግድን መከናኸኒ ክገብር ኣለዎ እቲ ወዲ ሰብ ነዛ ነገር እዚኣ ዘውፅኣ ባዕሉ ድዩ እቲ ሰብሲ ወይ ድማ ካልእ ድዮም ከውፅኡሉ ወይ ድማ ሸኽ ድዩ ከውፅኦ፣ ናይ ግድን እዚኣቶም መጨረስትኡ ናይ ግድን መከናኸኒ ክገብሩ ኣለዎም። እቲ ዝያዳ ዝለዓለ መከናኸኒ እዚ እቲ ናይ ድህሱስ ዝኾነ መከናኸኒ ኣይኮነን። ብኢድካ ጓንቲ ዶ ገለመታት ኣብኡ ይኮንካ ትጥቁር፣ ግን ደኣ ኸኒ እቲ መከላኸሊ ዱዓ ዝሃቡና ሰይድና ሙሓመድ ሰለላሁ ዐለይሂ ወሰለም ወይ ድማ ኣብቲ ቁርኣን ዘሎ ዱዓ ካብ ከምዚታት ዘድሕን እሱ እሞ ተማልእ ዳሕራይ ነቲ ስሕሪ እቲ ክተውፅኦ ትፍትን ማለት እዩ። ግን ጥር ኢልካ እቲ ሸይጣን ተላፋሊፉ መታለልቲ እዮም ንሳቶም። ሕጂ ን5 ደቂቕ ዝኸውን ንሱ ከዕርፍ ምእንታን ካብቲ ቁርኣን ዝቕርኣሉ ዘሎ ዝኾነ ሃተፍተፍ ይብል። እቲ ስሕሪ ናትካ ኣብ ከምዚ ቦታ ተደፊኑ ኣሎ፣ ተቢሎ፣ ተቐቢሩ ኣሎ ገለ። ሕጂ ንሕና ተጓይና ንዓኣቶም ኣሚንና፣ ጠይብ፣ ገዛ ክተፍርስ ኣብ ትሕቲ መንደቕ ኣሎ እንድሕር ኢልካ ደኣ ካልእ ገዛ ኩሉ ክተፍርሳ ኢኻ ማለት ድዩ? ጠይብ፣ ስለዚ ንሕና ነቶም ሸይጣውንትን ነቶም ኣጅናን ትኺልና ኣይንኣምኖምን ኢና። ካልኣይ ድማ እንታይ ኣለካ ናብኡ ዘብፅሕ? ተደፊኑ፣ ተቐቢሩ፣ ተቢሉ ንዓኻ ከገድሰካ ነገር የብሉን። እዚ ወላ እንድሕር ደኣ ዘይተረኸበትሲ ፈውሲ ገይሩ ኣሎ ረብል ዓለሚን ስብሓን ወተዓላ። ፈውሲ ናይ ዝኾነ ስሕሪ ቁርኣን እዩ መጨረስትኡ። ስለዚ ንስኻ ኣብ ቁርኣንካ ጥራይ ሕሰብ። ኣብኡ ዳ ጠኮር ትብሎ ነቲ ሰብ እምበረይ ናይ ዝኾነ ነገር ተሓቢኡ ኣሎ፣ ተደፊኑ ኣሎ፣ ተቢሉ ኣሎ፣ ገለመታት ናብኡ እቲ ሓሳባትናስ ናብኡ ክኸይድ የብሉን። እንሻላ ተዓላ እቲ ሓሳባትና ናብ ረብል ዓለሚን ስብሓን ወተዓላ ምፅጋዕን እቲ ተስፋና ናብኡ ምሕዳር። ካብ ተፈለጠት እታ ሕማም፣ ጠይብ፣ እቲ ፈውሲ ናታ ቁርኣን ካብ ኮነ ብዘይገድስ እንሻላ ተዓላ። ምሳሌ ክህበካ ሕጂ ኣደምሶን ሓወይ። ሰይድና ሙሓመድ ሰለላሁ ዐለይሂ ወሰለም ስሕሪ ተገይሩሎም። እቲ ስሕሪ ኣብ ምንታይ ተሓቢኡ ማለት እዩ? ኣብታ ዔላ ሓንቲ ነይራ ናይ ቀደም ሰብ ማይ ዘይብላ ገለ ኣብኡ ብእር ዐዋነ ትበሃል ማለት እዩ። ኣብኡ ሓቢኦሞ። ሀል ረሱሉላሂ ሰለላሁ ዐለይሂ ወሰለም እንዳረኣዮ እንከሎ እንዳፈለጦ እንከሎ ኣውፂኦሞ? ኣይውፅዎን እኮ ሰይድና ሙሓመድ ሰለላሁ ዐለይሂ ወሰለም። ኣብኡ ከለዉ ኸላስ ቅበርዎ፣ ድፈንዋ ነታ እንታይ ዝበሃል ኢሎሞ ማለት እዮም ሰይድና ሙሓመድ ሰለላሁ ዐለይሂ ወሰለም። ወላ እንተ ደኣ ዘይተረኸበ እቲ ስሕሪ፣ እንተ ተረኺቡ ኣልሓምዱሊላህ ዝበለፀ፣ እንተ ደኣ ዘይተረኸበ ንሕናስ ክንብል የብልናን፣ ተስፋ ክንቆርፅ የብልናን። መሊስና ንሕና ነታ ነፍስና ክንኮልፋ ንኽእል ኢና። ካብቲ ቀልጢፉ እቲ ፈውሲ ካብ ረብል ዓለሚን ስብሓን ወተዓላ ክንረኽቦ ደሊና ዘለና፣ እቲ ተስፋ ምቁራፅ፣ እቲ ሕልነትካ ምድካም ኣብኡ ክላእ እምቧ ኻላስ ተቢሉ ገለመታት ምባል፣ እዚ ሕጂ እንታይ ገብሮ ማለት እዩ? የደንጉዮ። የደንጉዮ እቲ ራሕማ ናይ ረብል ዓለሚን ስብሓን ወተዓላ ክበካ ደልዩ ዘሎ። እቲ ራሕማ ናይ ረብል ዓለሚን ምንታይ ኢኻ ትረኽቦ ማለት እዩ? ኩሉ ማ ንስኻ እቲ ተስፋ ናብ ረብል ዓለሚን ተሕድሮ ዘለኻ ዝያዳ ይኸውን። ኩሉ ማ እቲ እምነት ናብ ረብል ዓለሚን ስብሓን ወተዓላ ንስኻ ተፀግዖ፣ ኩሉ ማ ረብል ዓለሚን ስብሓን ወተዓላ ካብዚ ከገላግለካ ይኽእል ማለት እዩ። ረብል ዓለሚን ኣይከብዶን እዩ። ጠይብ፣ እዚኢታት ኩሉ ከበላሽዎ ረብል ዓለሚን ስብሓን ወተዓላ ብዱዓ ረብል ዓለሚን ስብሓን ወተዓላ እቲ መፍዑል ናቱ ወይ ድማ እቲ ኣሰር ናቱ ጠጠው ከብሎ ረብል ዓለሚን ስብሓን ወተዓላ ሲ ኣይከብዶን እዩ። ባረከላሁ ፊክ ሸኽና። ከምኡውን ሓደ እንታይ ሓቲቱ ኣሎ፣ ሰይጣንን ወይ ሸያጢንን ኣጋንንትን እንታይ ይፍልልዮም? ጠብዓን ጅን ክንብል እንከለና እዛ ኣብ ቋንቋ ናይ ዓረብኛ ጂም ወኑን ክልቲአን ተጣቢቐን ዝርከባላ ቃል ኩሉ ግዜ ሓደ ነገር ካብ ዓይኒ ሰብ ክውል ዝኾነ ማለት እዩ። ሕጂ ንብል ጀኒን እቲ ቆልዓ ኣብ ማህፀን ናይ ኣዲኡ ዘሎ ከመይ እዩ ክንፈልጦ ይንኽእል፣ ክንሪኦ ይንኽእል ክነብል ክሳብ ዝውለድ። ሕጂ እዚ እንታይ ይበሃል? ጀኒን ይበሃል ማለት እዩ። ያኒ ማህፀን ዘሎ። ከምኡ ድማ ጀና ረብል ዓለሚን ስብሓን ወተዓላ እዛ ቦታ እዚኣ ፈጢራ፣ ተፈጢራ ኣላ። ሽዑ እኮ፣ ያኒ መጨረስታ ዓለም ኣይኮን ረብል ዓለሚን ዝፈጥራ፣ ተፈጢራ፣ ተዳልያ፣ ማዕነ ረሱሉላሂ ሰለላሁ ዐለይሂ ወሰለም በፂሖማስ፣ ሪኦማስ፣ ገሊፆምና ከመይኣ እቲ ህላውነታ ናይዛ ጀና እዚኣ። ሕጂ ካብ ዓይኒ ሰብ ስለ ተኸወለት፣ ንሕና ኣብዚ ዓለም ከላ ክንሪኣ ስለ ዘይንኽእል ጀና ኢላ ተፀዊዓ። ከምኡ ድማ ጁነይና፣ ከምኡ ድማ ሚጀን፣ እዚ መከላኸሊ፣ እቲ እንታይ ዝበሃል፣ ሓርበኛ ዘብሎ ማለት እዩ፣ ካብ ሴፍ፣ ወዲ ሴፍ፣ ናይ ካልኦት ገለመታት መከላኸሊ ሚጀን ይበሃል። ጂም ወኑን ዝኣተዋ ቃል ኩሉ ግዜ ካብ ዓይኒ ሰብ ተኸወለ ነገር ኮይኑ ይኸውን ማለት እዩ። ጅን ድማኒ ከምኡ እዮም። እዚኦም ፍጡራት እዚኣቶም ከምቲ ረብል ዓለሚን ስብሓን ወተዓላ ዝበለና፣ የራኩም ሁወ ወቀቢሉሁ ሚን ሓይቱ ላ ተረውነሁም። ጠይብ፣ እዞም ፍጡራት እዚኣቶም፣ ወልጃኑ ኸለቅናሁ ሚን ቀብሉ ሚን ማርጅ ሚን ናር፣ እቶም ኣጅናን ቅድሚ ሰብ ፈጢርናዮም። ከምኡ ድማኒ እሱን ደቁን ይርእኹም ብሓደ ወገን እሳትኩም ክትርእይዎም ዘይትኽእሉ ክውል ዝኾነ ፍጡር ማለት እዩ። እዞም ፍጡራት እዚኣቶም ከም ወዲ ሰብ ሓደ ቅርፂ ዘለዎ። ወዲ ሰብ ክትብል እንከለኻ ንስኻ ሕጂ ርእሲ ኣለዎ፣ ክልተ ዓይኒ ኣለዎ፣ ክልተ ኣእዛን ኣለዎ። እዚ ሙሉእ ዝኾነ ፍጡር እንተፈጠረ እንድሕር ኮይኑ ማለት እዩ። ጉድለት ዘይብሉ ፍጡር እንድሕር ተፈጢሩ ክልተ ኣእጋር ኣለዎ። ሪኢኻ? እዚ ሕጂ ጠይብ ቅርፂ ዘለዎ እዚ ወዲ ሰብ ይበሃል ማለት እዩ። ጉንብሕ ኢሉ ይከይድ፣ ብእጋር እዩ ዝኸይድ። እዚ ፍጡር እዚ ሓደ ዓይነት ቅርፂ ኣለዎ። ኣብ ኦሮባ ዝኾነ ወላ ኣብ ኣፍሪካ ዝኾነ ሓበሻ ወላ ካልእ ኩሉ ግዜ ወዲ ሰብ ወዲ ሰብ እዩ። እቶም ኣጅናን ከምኡ ገይሩ ከመ ፈጢሮም ረብል ዓለሚን ስብሓን ወተዓላ። ከመይ እዩ እቲ መልክዖምን ከመይ እዮም ዝመስሉ በጀካ ረብል ዓለሚን እንተዘይኮይኑ እምበሪ ዝፈልጦ የለን። ሪኢኻ ኣለኻ? ሕጂ እዚኣቶም ፍጡራት እዚኣቶም ኣለዉ ካብኣቶም ዝነፍሩ፣ ኣለዉ ካብኣቶም ፍሑኽ ኢሎም ዝኸዱ፣ ኣለዉ ካብኣቶም፣ ያኒ ብእጋሮም ዝኸዱ፣ ምሳና ዝነብሩ፣ ኣብ፣ ያኒ ዝተፈላለዩ ቦታታት ዝነብሩ፣ እሳቶም ናቶም ዓለም ኣለዎም። እዚኣቶም፣ እዚ ዓለም እዚ ዓለም ልጅን ይበሃል ማለት እዩ። ካብ ዓይነት ሰብ ተኸዊሉ ዘሎ ፍጡር። ቅርፂ ኣለዎም። ሕጂ ንስኻ ሕጂ ጅን ክትብሎም ከለኻ ወዲ ሰብ ኣታካ ከማና ይመስሎም። ክልተ ኣእጋር ኣለዎም፣ ከማና እዮም፣ ከም ሰብ እዮም። ሓንቲ ፍልልይ ዘላስ ንሕና ክንሪኦም ኣይንኽእልን። ላላ፣ እሳቶም ከመይ እዮም ዝመስሉ ክንፈልጦም ኣይንኽእልን ኢና። ከም ዝበልናዮም ሕጂ ሓደ ዓይነት ቅርፂ የብሎምን እዞም ፍጡራት እዚኣቶም። ዝተፈላለዩ ዓይነት ኣፈጣጥራ ዘለዎም ፍጡራት እዮም እዚኣቶም ማለት እዩ። እቲ ብልሹው ዝኾነ ካብኣቶም ሸይጣን ይበሃል። ሕጂ፣ ሸይጣን ክትብል እንከለኻ መግለፂ ማለት እዩ፣ መላለዪ ማለት እዩ። ጠይብ፣ ሓደ እከይ ዝኾነ ሸይጣን ይበሃል ማለት። ሕጂ ኣለዉ ደቂ ሰብ ሸይጣን፣ ካብቶም ሸይጣውንቲ ናይ ኣግናን ዝኸፍኡ ደቂ ሰብ። ኣለቀል እቲ ናይ ጅን እኮ ንስኻ ዑዙ ቢላህ ምስ በልካ ፍር ኢሉ ኸይድ ኣይክእላን እዩ፣ ክሰምዓ ኣይክእልን እዛ ቃል እዚኣ። እቶም ደቂ ሰብ ግን ይስሕቐካ ንዓኻ። ንስኻ ዑዙ ቢላህ፣ ዑዙ ቢላህ ክትብሎ ከለኻ፣ እንታይ ደኣ ኮንካ ይብለካ። ንምንታይ ንሱ ደንዛዝ ስለ ዝኾነ እቲ ወዲ ሰብ እቲ ማለት እዩ፣ ኣብ እከይ ክወድቕ እንከሎ። ሕጂ ሸይጣን ማለት ካብ መገዲ ናይ ረብል ዓለሚን ዝረሓቐ። ብኸምኡ እዩ ሕጂ ብቋንቋ ናይ ዓረብኛ፣ ብዝያዳ ብቋንቋ ናይ ሰብ የመን፣ ሸጠና ክበሃል እንከሎ ሪሕቑ ማለት እዩ። እቲ ርሑቕ ዘሎ፣ እቲ ሸይጣን እቲ ክትብል እንከለኻ እንታይ ማለት እዩ? እቲ ርሑቕ ዘሎ ሰብ፣ ሰብ ክኸውን ይኽእል እዩ፣ ዝኾነ ነገር ክኸውን ይኽእል እዩ። ዋላ ንመኪና ሕጂ እታ ሸይጣን እቲኣ እንድሕር ኢልካ ሕጂ በቲ ናትና ኣገላልፃ ዘሎ ሕጂ እንታይ ሕማቕ ስለ ዝኾነ ድያ ሕማቕ እንታይ ገለመታት ትብለካ? ላ፣ ሸይጣን ማለት ኣብ ቋንቋ ርሑቕ ማለት እዩ። እዚኣቶም ለሆነ ካብቲ መገዲ ናይ ረብል ዓለሚን ስብሓን ወተዓላ ምስ ዝርሕቁ ሸይጣውንቲ ኢሎም ይፅውዑ ማለት እዩ። እሳቶም ግን ከማና እዮም። ኣለዉ ሙስሊሚን፣ ኣለዉ ሙእሚኒን፣ ኣለዉ ሳሊሒን፣ ኣለዉ ኣውልያ ናይ ኣላህ ስብሓን ወተዓላ፣ ኣለዉ ክፉኣት፣ እከያት፣ ሙሽሪኪን፣ ኩሉ እቲ ከምቲ ብደቂ ሰብ ዘሎ ፍልልይ ኣብኣቶም እውን ኣሎ ማለት እዩ። ኣስላማይ ኣሎ፣ ክርስትያናይ ኣሎ፣ የሁዳዊ ኣሎ፣ ኩሉ። ያኒ ወኣና ሚና ልሙስሊሙን ወሚና ልቃሲጡን ወኩና ጠራኢቀ ቂደዳ። ኣለዉ ካባና ኣስላም፣ ኣለዉ ካልኦት ሃይማኖት ተኸተልቲ ይብሉ ማለት እዮም። ንሳቶም ከምቲ ረብል ዓለሚን ስብሓን ወተዓላ ብቃሎም ዝገለጸሎም ቁርኣን። ያ፣ ሕጂስ ክልተ ፍጡራት ኣይኮነን። ክልተ ፍጡራት ኣይኮነን። ጅን ዝበሃል ፍጡር ኣሎ፣ ሸይጣን ዝበሃል ፍጡር ኣሎ። ገለመታት ካይመስሎ ነቲ ሰብ ማለት እዩ። ኩሎም ሲ ኣጅናን እዮም። ክፋል ናቶም ግን ሸያጢን ተባሂሎም እውን ጽውዑ ኣለዉ ማለት እዩ። እቶም ክፉኣት፣ እቶም ክፉኣት ካብኣቶም ካብ መገዲ ናይ ረብል ዓለሚን ዝረሓቑ እቶም እከያት ዝኾኑ ሸይጣን ንብሎም። ከምቲ ኣብ ደቂ ሰብ ዘለዉ ድማ ሸይጣን። ጠይብ፣ ጠይብ። ሕጂ መፂኣ ኣላ ሓንቲ መልእኽቲ። ጥንሲ ዘለዋ ሩቅያ ክትገብር ትኽእል ድያ? ትገብር። ትፈልጦ እንድሕር ኮይና እቲ ኣሰር ናይቲ ቁርኣን ከመይ እዩ ዝገብራ? ኣኑ ቁርኣን ክቕረኣ እንከሎ ኣለዉ ገሊኦም ጅን ዘለዎም። ሕጂ ኩሉ ስሕሪ ዘለዎ ናይ ግድን ኣይኮነን ጅን ዘለዎ ኣደምሶን። ናይ ግድን ኣይኮነን። ገሊኦም ኣለዉ ከምቲ ናይ ረሱሉላሂ ሰለላሁ ዐለይሂ ወሰለም 6 ወርሒ ዝኸውን ሰይድና ሙሓመድ ሰለላሁ ዐለይሂ ወሰለም ኣሰር ናይቲ ስሕሪ ተገበረሎም የብሎም ነይሩ ማለት እዩ፣ ይጎድኦም ነይሩ። ግን ሸይጣን ክቐርቦም ኣይክእልን እዩ። ሰይድና ሙሓመድ ሰለላሁ ዐለይሂ ወሰለም ኣይኮነን ዶ ሰይድና ሙሓመድ ሰለላሁ ዐለይሂ ወሰለም ነይሮም። ሓደ ሓደ ካብቶም ሰሓባ እውን ኢሎሞም ሰይድና ሙሓመድ ሰለላሁ ዐለይሂ ወሰለም ከም ሰይድና ዑመር፣ ያ ዑመር ማ ረኣከ ሸይጣኑ ሳሊከን ፈጀን ኢላ ሰለከ ፈጀን ኣኸር። ኣንታ ዑመር ሸይጣን ሲ ንዓኻ ርእየካ እንከሎ ሓደ መገዲ ሲ ኣብቲ ንስኻ ዘለኻ ኣብታ ከምዚ መርሻቤዲ ማለት እዩ፣ ኣብቲ ንስኻ ትኸዶ ዘለኻ ሲ ገጽ ንገጽ ምእንታን ብጥቓኻ ከይሓልፍ ምእንታን ሲ ይሃድም። ኩሎም እቶም ሸይጣውንቲ ሃዲሞም በቲ ሓደ ሸነኽ ኣይክእሉኻን እዮም፣ ንዓኻ ኣይቀርቡኻን እዮም። እዚ ዑመር፣ ፈማ ባለክ ረሱሉላሂ ሰለላሁ ዐለይሂ ወሰለም ኣሽረፉ ልመክሉቃት ወኣዕለሙሁም ወኣዕዘሙሁም ወኣቅረብሁም ኢለላህ ስብሓነሁ ወተዓላ። ሕጅስ ናይ ግድን ኣይኮን ሓደ ወዲ ሰብ ብስሕሪ እንዳ ተጎዲኡ ኣሎ እንድሕር ኮይኑ ሲ ናይ ግድን ኣይኮነን ኩሉ ስሕሪ ዘለዎ ሸይጣን ኣለዎ ወይ ድማ ጅን ኣለዎ። ንሓንሳብ እቲ ስሕሪ ጥራይ ክጎድእ ክእል እዩ። ሕጂ እዛ ሰበይቲ እዚኣ ቁርኣን ክቕርኣላ እንከሎ እንድሕር ደኣ ዘይጎድኣ እንድሕር ኮይኑ። እወ። ናይ እስከ ክንሰምዓ ካምል እቲ መልእኽቲ ብምሉኡ ክንሰምዖ ምእንታን፣ ሓንሳብ ሰላም ዓለይኩም ወረሕመቱላህ ወበረካቱ። ወዓለይኩም ሰላም ወረሕመቱላህ። ኣዶምሶን፣ ከመይ ሓዲርካ፣ ከመይ ውዒልካ፣ ደሓን ዲኻ? ኣልሓምዱሊላህ። ኣነስ ሓንቲ ሕቶ ክሓትት ደልየ፣ ማለሽ ትሓተለይ፣ እዚኣ ጥንስቲ ሩቕያ ሸርዕያ ክትገብር ይፍቀዳ ድዩ? እንተ ጌራ እንታይ ጸገም ኣለዎ ክትሓተለይ። ካልኣይቲ ከዓኒ ጥዑይ ቃርእ፣ ጥዑይ ሩቕያ ዝገብር ሰብሲ ብምንታይ ክትፈልጦ ትኽእል? ሓተለይ። ጀዛኩላሁ ኸይራ። ጠይብ፣ ሰሚዕካያ ትኸውን እንሻኣላህ። እታ ቀዳመይቲ ዳርጋ መሊስካያ ኣለኻ፣ ናይ ጥንሲ ማለት እዩ። ጥንሲ ክትገብር ከም ትኽእል ሩቕያ። እታ ካልኣይቲ ከዓኒ ጥዑይ ዝኾነ ሩቕያ ክገብር ዝኽእል ሰብሲ ከመይ ጌርና ንፈልጦ? ሕጂ እታ ቀዳመይቲ ክምለስ እንሻላ ተዓላ ኣደምሶን፣ ኣድላይት ዝኾነት እንድያ እዚኣ። ኣቡበክር ኣልጀዛኢሪ ዝበሃል ዓብዪ ሼክ ኣብ መዲና ነይሮም። ንዳርጋ 50 ዓመት ዝኾነ መዲና የምህሩ ነይሮም ኣብቲ መስጅድ ናይ መዲና። ማለት ሲ ክርእየካ እቲ ክብረት ናይዞም ሰብኣይ እዚኦም። ኩሉ ወዲ ዓለም ዝኾነ ይኮነ ኣብ ስዑድያ ንበሎ ሕጂ ኣፍቂዶሞ ደሲ ማዕረ ኣብቲ መስጅድ ናይ ረሱሉላሂ ሰለላሁ ዐለይሂ ወሰለም እምበኣርከስ ከምህር ከፍቅዱሉ። ንሰብኣይ እዚ 30 ዓመት ዝኸውን ኣብቲ መስጊድ ናይ ረሱሉላሂ ሰለላሁ ዐለይሂ ወሰለም ኮፍ ኢሉ ከምህር እንከሎ ንሕና ንኣምኖ ማለት እዩ በቲ ዕልሚ በጺሕዎ ዘሎ። ሕጂ ብታ ናይ ወሒድ ዓብድሰላም ባሌ ትብል ዘላ መጽሓፍ ናይ ሩቅያ ማለት እያ። ኣብቲ ናይ መጀመርታ ዘሎ ኣብቲ ናይ ኢንትሮዳክሽን ማለት እዩ እሶም ዝጸሓፍዋ ዛንታ ሸኽ ወሒድ ይዝክራ ማለት እዩ። ንሸኽ ኣቡበክር ኣልጀዛኢሪ ባዕሎም ኣብ ገዝኦም ተረኸበ ነገር ከዘውትሩልና ክነግሩና እንከለዉ እንታይ ኢሎም? ሓፍቶም ነይራቶም። ሓፍቶም እዚ እንታይ ይበሃል ማለት እዩ? ሕጂ እዚ ፈርስት ሃንድ ናሬሽን ማለት እዩ። እዚኣ እቲ ሰብ ብቃሉ ዝብለካ ዘሎ በዓል ኣታክ ኢሉ መቕሪብ መቕሪብ ክኸውን እንከላ ሕንቕ የብላ፣ እቲ ሸይጣን መጽእ ይሓንቃ። መቕሪብ ይብል ንቐርኣላ ቁርኣን ነብል ገለመታት ክሳብ መቕሪብ ትስገድ ኣይገድፋን እዩ ይሓንቃ። ማዕረ ከምኡ እንዳበለት ንነዊሕ ዘመን ይቐርኡላ ይገድፋ ትኸይድ። ከምኡ እንዳበለት ጽባሒቱ መቕሪብ ክኸውን ከሎ መጽእ ይሓንቃ ኢሉ ሓደ መዓልቲ ከምኣ ገይሩ ስብሓንላ ሰበብ ናይ ሞታ ኮይኑ ማለት እዩ። ጠይብ ሕጂ ኣለዋ ደቂ ኣንስትዮ ኣብ ግዜ ጥንሲ እንከላ ሕጂ ብዝያዳ ድማ ኣብ ድፍእ ምስ ኣበለት ኣብቲ ናይ እንታይ ዝበሃል ማለት እዩ ሕጂ ሻድሻይ ወርሒ ሻውዓይ ወርሒ ምስ በጽሐት ነፍሰ ጾር ኮይና እንተ ደኣኒ ቁርኣን ክቕረኣላ እንከሎ እቲ ሸይጣን ዝገላበጣ እንድሕር ኮይኑ ብኸብዳ ዘውደቓ ገለመታት እንድሕር ኮይኑ ሕጂ እንታይ ትፈርሕ ማለት እዩ? እቲ ጥንስሲ ካይጉዳእ ምእንታን ብኸምኡ እየ ኢለ። ጠይብ እቲ ቁርኣን ምስ ተቐርአ እሞ ንርኣይ ኣብኡ ከላ ስቕ ኢላ ተንቀጥቅጥን ተፈርፍርን ገለመታት እንድሕር ኮይና ላ ቅራእ ኣላ ወላ ጠናስ እንድሕር ኮይና ወላ ጥንሲ ዘላ እንድሕር ኮይና ግን እሱ ሲ ኣብቲ ቁርኣን ክቕራእ እንከሎ ንዓ ከም ዝሃስያ ዝገብሮ እንድሕር ኮይኑ ግን ጠይብ እቲ ዝቐርኣላ ዘሎ ናይ ግድን እንታይ ክኸውን ኣሎ ማለት እዩ? ሓደ ሰብ ሸፋቕ ክኸውን ኣለዎ። ጽቡቕ ገይሩ ሓሲቡ ምክን መከላኸሊ ምክን ናብ ብሑቓ የደቅስዋ ይሕዝዋ ምእንታን ናብ ከብዳ ገጻ ንኻይትጋለምጥ ከይህሰይ እቲ ቆልዓ ማለት እዩ። ከምኡ ንገብር ንጣበብ። ብዛዕባ ናይ ከመይ ጌርና ንፈልጦ ነቲ ራቂ እቲ ሩቕያ ዝገብር ሰብ ንዓኻ ብዛዕባኡ ከተሓሳስበካ እንድሕር ጀሚሩ ኣነ እኮ እየ እዚኣ ገይረልካ ርኢኺ ዶ ጥዒ ማሻላ ሒሽኩ ዶ ገለ ከምዚ ትቐንየለይ ዲኻ ትብለካ ደሊኻ ወላ እንታይ ኢኻ ትደሊ ዘለኻ? ከምዛ ንስኻ ትበና ዘለኻ ሓንቲ እኮ ንስኻ ሓንቲ ወላ ክንዲ ጸጸር ትኸውን ንስኻ ጥቕሚ ክትበና ትኽእሎ ነገር የለን። ቁርኣን ትቐርእ ኸላስ ሪኢኻ ኣለኻ። እሱ يتبرأ إلى الله سبحانه وتعالى من حوله وقوته። ሕጂ ንበሎ እንድሕር ኣነ ናብ ሼኽ ዝኸይድ እንድሕር ኮይነ اعتقدت ወላ ንእሽተይ ኣብዛ ልበይ ምሽ ኣለካ ከምዚ ናብኡ ተወኩል፣ እዚ ሰብኣይ እዚ ክጠቕመኒ ይኽእል እዩ፣ እዚ እኮ እዩ ማሻኣላህ ሰብ ክኸድዎ መፅዎ ይንእድዎ ኣለዉ ገለመታት ዝብል ኣነ ንባዕለይ እንድሕር ኣነ ናብ ሰብ እዚ እንድሕር ኣቢለያ፣ ጠይብ፣ ካብቲ ንኣላህ ጥራይ ክወሃብ ዝግብኦ ተወኩል ብምልኡ ጭልፍ ኣቢል ናብ ካልእ ሂበ ኣለኹ ማለት እዩ። ንዓነ ሕጂ ኣብዚ ባዕለይ ይጋገ ኣለኹ። ፈለማ ግደፎ ናይቲ ሼኽ ዝብሎ። ሕጂ ክትከዶ እንከለኻ እንታይ እዩ ዝብለካ ማለት እዩ? እሱ እቲ ተወጁህ ናትካን እቲ ተሓሳስባ ናትካን ናብ ረብል ዓለሚን ስብሓን ወተዓላ ኣላህ እኮ እዩ። ሕጂ ብምንታይ ኢኻ ትፈልጦ ማለት እዩ? ብተውሒድ። እሱ ሲ ኣብቲ ዘራርብኡ ኣብቲ ኣገላልፃ ናቱ ተወኩል ናብ ረብል ዓለሚን ስብሓን ወተዓላ ፅፉፍ ዝኾነ እዛ ንገብራ ዘለና ምስ ሱና ናይ ሰይድና ሙሓመድ ሰለላሁ ዐለይሂ ወሰለም ዝተተሓሓዘት ክትከውን ኣለዋ። እቲ ሓሳባትካ ጥውይ ኣቢሉ ሲ ናብቲ ንሱ ክጠቕመካ ዝኽእልን ክበካ ዝኽእል እንድሕር ደኣ ንዓኻ ዘይጠዋውየካ እንድሕር ኮይኑ፣ ጠይብ፣ እዚ ኣብቲ ቁኑዕ ዘሎ መገዲ ዘሎ ኮይኑ ክረኣየና ክእል እዩ ሰብ እዚ ማለት እዩ። እንድሕር ደኣ ኸኒ ወላ ንእሽተይ ዝኸውን ንዓኻ ከተሓሳስበካ፣ ኣነ እኮ እየ፣ ያኺ፣ ኣነ የብለይን ግዜ፣ ኣነ እንታይ እዩ ዝበሃል፣ ከምዚ ንሱ ዝጠቕመካ እምበር ካልእ ክጠቕመካ ዘይክእል ገይሩ ከተሓሳስበካ ወይ ድማ ክትሓስብ ዝደፋፍኣካ እንድሕር ኮይኑ ግን እዚ ኣብ ጌጋ እዩ ዘሎ። ንሱ ንባዕሉ፣ ጠይብ፣ ንሕና እውን ናብኡ ገፅና ክንዝንብል የብልናን። ኢንሻላህ ተዓላ እቲ ሩቅያ ዝገብር ማንም ክጠቕመካን ክጎድኣካን ከም ዘይክእል ናይ ግድን ንስኻ ክርድኣካ ኣለዎ እቲ ፈለማ ማለት እዩ። እቲ ተወኩል ናትካ ናብ ረብል ዓለሚን። እዚ ኩሉ ንገብሮ ዘለና ሰበብ ጥራይ ደኣ ኣሎ እምበረይ ንሕና ሲ ማንም ካብዚ ሰብ እዚ ንባዕሉ ሲ ንጥቀመሉ ነገር ከም ዘየለ ክንኣምን ኣለና። ንሱ ድማ ከምዚ ዝኣመሰለ ከብርሃልና ኣለዎ። ኢንሻላህ ተዓላ ክንፈልጥ እዚ ሰብ እዚ ስፍሕረን ኣብቲ ቁኑዕ ዘሎ መገዲ ከም ምዃኑ ክንርዳእ። ኣይዋ። ካልኡ እንታይ ይብል ኣሎ? ما هو فرق بين السحر والسحر الذي يسمى خفية الألعاب؟ خفة الألعاب. خفة اليد. خفة اليد ማለት እዩ። خفة الألعاب. خفة اليد እዚ እንታይ ማለት እዩ? እዚ ናይ ሰርክ ማለት እዮም። ናይ ሰርክ ዝከረካ ሰርክ፣ እዚ ናይ ሰርክ እዞም ምሽ ኣለካ ናይ ሰርከስ። ኣብ ቴሌቪዝዮን፣ እዋ፣ ሰርከስ ገለ ምሽ ኣለካ እንታይ ዝበሉ እዞም ናይ ሰርከስ፣ እዋ። ሕጂ ገሊኦም ይብሉኻ እዚ እኮ ስሕሪ እዩ። ሙምኪን ክህልዎ ክእል እዩ። እዞም ሕጂ ዝነፍሩ ዘብሉ ገለመታት ፍዕለን ምስ ሸጣውንቲ ዘብሉ ክኾኑ፣ ዝተሓባበሩ ክኾኑ ይኽእሉ እዮም። ኣሎ ድማ ደረጃ ንሳቶም ዝበፅሕዎ እቶም ስሕሪ። ሕጂ እዚ እኮ ኣብ ዩኒቨርሲቲ ዘለዉ ኣብ ዓለም ከምዚታት ዘምህራ ኣደምሶን ከይዶም ይመሃርዎ ኣሎ ቃላት ዝብልዎ ንሳቶም ገለ ምሽ ኣለካ። ሕጂ ከምዚታት እንድሕር ኮይኑ እዚ ሸይጣን ዝኣተዎ ሳሕር እዩ ዝንብሎ ማለት እዩ። ግን ኣለዉ ድማ ካልኦት እንታይ እዮም ዝገብሩ? እዚኣ خفة اليد ጥበብ ማለት እዩ። ጥበብ ሕጂ ንስኻ እታ ዝገብራ ዘሎ ቀላል እያ ተርእይካ፣ ጠይብ፣ እቲ ኣይክትድነቕን ኢኻ። እታ ሓንቲ እንታይ እዩ ዝበሃል ዘላ እንታይ መስለካ? እቲ መደነቂ ናቱ ንስኻ ንኻይትሪኦ ክገብራ እንከሎ እቲ ናትካ ዘሎ ሓሳባትን ዓይንኻን ናብ ካልእ እሞ ይውጅሆ። ሕጂ ነታ ነገር እዚኣ ክገብራ እንከሎ ኣይርእየካን እዩ። ጠይብ፣ እዚ ናቱ ጥበብ ማለት እዩ። እዚ ሓንቲ ታክቲክ ክንብሎ። ሓንቲ፣ እዋ፣ ታክቲክ ማለት እዩ። እንታይ እዩ ዝበሃል? ሕጂ እዚ፣ እዋ፣ እዚ خفة يد እዩ። እዚ ሓደ ካብቲ ሞያ ወይ ድማ ጥበብ ደቂ ሰብ ብቐሊል ዘይኮነ ዝመሃሮ እንታይ ዝበሃል? እዚ ትምህርቲ ንሓንሳብ ከም ኢንተርቴይንመንት ወላ ሓንቲ እንታይ ዝበሃል የብሉን ማለት እዩ። ግን እቲ ሰብ ካብ ከምዚታት እውን እንታይ ዝበሃል ክብል ኣለዎ። ምስ ደጃሊን፣ ምስ ደጀል ይኸይድ ዶ እዚ? ደጀል ገለመታት ዝኣትዎ ስለ ዝኾነ እንታይ ዝበሃል ሓደ ሰብ ካብ ከምዚታት ክርሕቕ ኣለዎ። እቲ ስሕር ግን ከምቲ ቅድሚ ሕጂ ዝበልናዮ تعزيمات ورقى፣ ጠይብ፣ ምሽ ኣለካ ቃላት ወዲ ሰብ ክርድኦ ዘይክእል ቃላት ናይ ኣብ መንጎኡን ኣብ መንጎ ሸይጣውንቲ ዘሎ ስምምዕ ብኡ እንድሕር ደኣ ፀዊዕዎም ይመፁ፣ እቲ ድልየት ናቱ ይፍፅሙሉ ገለመታት። ሕጂ እዚ እቲ ስሕሪ፣ ስሕሪ፣ ጠይብ፣ ሓደ ነገር ብኣሰሩ ዝፍለጥ ድህሱስ ስለ ዘይኮነ ግን ወዲ ሰብ ከመይ ገይሩ እዩ ዝስራሕ ክፈልጦ ኣይክእልን እዩ። በጀካ እቲ ኣሰር ናቱ ምስ ረኣየ ዳሕራይ ይጎድእ፣ ይሃሲ፣ ይቐትል፣ ይፈላሊ። ሕጂ እዚ እቲ ኣሰር ናቶም ሪኦ ማለት እዩ። ግን ከመይ እዩ ዝስራሕ ኣላሁ ኣዕለም። ከመይ ገይሮም እዮም ንሳቶም ካብዚኢታት ዝበፅሑ ዝፈልጦ ሰብ የለን። ናይ ሸይጣውንቲ ስለ ዝኾነ ግን እቲ ሳሕር ናቱ ዘሎ ታራ ነዞም ኣግናን ከመይ ገይሩ እዩ ዝፅውዖም፣ እቲ ፃውዒት ንሱ ዝፍፅሞ ታራ ናይቲ ሳሕር ግን ንሱ ንባዕሉ ወላ ንዓሰርተታት ዝኾነ ዓመታት ኣብዚ እንዳሰርሐ እንከሎ ከመይ ገይሩ እዩ ዝሰርሕ ዘሎ እዚ ስሕሪ እዚ ክፈልጦ ኣይክእልን እዩ። ናቱ ሕልነትን ናቱ ተኣምሮ ነዚታት ክበፅሖ ኣይክእልን እዩ። ካብቲ ተኣምሮ ናይ ወዲ ሰብን ሕልነት ናይ ወዲ ሰብ ወፃኢ ዝኾነ ዓይነት ፍልጠት ስለ ዝኾነ እቲ ወዲ ሰብ ክፈልጦ ኣይክእልን ነዚታት። ሓደ እውን እንታይ ይብል ኣሎ? እስኪ ያስሚን መሓመድ፣ ዓንተ ወይ ሽም ኣይገለፅኩን ነይረ ናይ ካልኦት፣ ግን እንታይ ትብል ኣላ? ሓደ ሓደ ሰባት ለይቲ ውጭጭ ይብሉ፣ ብለይቲ ማለት እዮም። ሕጂ እዚኦም ናይ ፊዚዮሎጂ ነዚ ጎስት ይርኢ ኣሎ ይብሎ፣ ወይ ከዓ ጅኒ ይርኢ ኣሎ ወይ ገለ ክኸውን ይኽእል፣ ዝኾነ ነገር ይርኢ ኣሎ፣ ጎስት። ስለዚ እዚ ሩቅያ ይቐርኣሉ ዶ? ጠብዓን ይቕረኣሉ፣ ይቕረኣሉ። መጀመርያ እንታይ ኮይኑ ሸኽና? እንታይ እዩ ሰብ እዚ ሕጂ ከምዚ ውጭጭ ክብል ከሎ፣ ገለ ክብል ከሎ፣ ምስቲ ናይ ፊዚዮሎጂ ኣተሓሒዝካ? ሕራይ። ጠብዓን ሳይንቲስትስ ኣደምሶን፣ እሳ ሕጂ ኣብቲ ናይ እዚ መናህጅ ዕልምየ፣ እዚ ናይ ሳይንቲፊክ ሜቶድስ፣ ሜቶዶሎጂ ዝበሃል ኣብ ዩኒቨርሲቲ ክትከይድ እንከለኻ እንታይ እዮም ዝብሉኻ ማለት እዮም? ያኒ ኣደምሶን፣ እስኻ ምስተን ሓሙሽተ ሰንስስ፣ ምርኣይ፣ ምስማዕ፣ ምጭናው፣ ምድህሳስ፣ ናይ እንታይ ዝበሃል ማለት እዩ፣ ምጥዓም፣ ምስዚኣተን ተተሓሓዘ ነገር ተዘይኮይኑ ማለት ድህሱስ፣ ካብኡ ወፃኢ ናይዚኣተን ኣይንኣምነሉን ኢና። እዚ እንታይ ዝበሃል ብሎ ማለት፣ ሞቶፊዚክ ክብሎ ማለት እዩ። ማለት ቢዮንድ እንታይ ዝበሃል ናይቲ ናይ ዓለማዊ ሕግታት ንሕና ኣይንኣምነሉን ኢና። ነዚ ንኣምነላ ሓንቲ ነገር ክንመዝና ንኽእል፣ ክንሪኣ ንኽእል፣ ክንጨንዋ ንኽእል፣ እቲ ቁመታ ክንሪኦ ንኽእል፣ እቲ ዓቐናታት እንታይ ዝበሃል፣ እዚ ሳይንስ ምዚኢታት ዝጥቀም ማለት እዩ። ዝኾነ ወዲ ሰብ ዩኒቨርሲቲ ከይዱ እንድሕር ደኣ እዚኢታት፣ እዚ ናይ ሳይንቲፊክ ሜቶድስ ክምሃር እንድሕር ኮይኑ፣ ጠይብ፣ እታ ሓንቲ ያኒ ብሕጊ ኣብ ኮንትራክት ዝኣትዋ፣ ጽባሕ ንጎ እንድሕር ደኣኒ ዶክተር እንድሕር ኮይኑ፣ እንታይ ዝበሃል እንድሕር ኮይኑ፣ እዚ ነምህረካ ዘለና ሜቶዶሎጂ እዚ፣ እዚ ሕግታት እዚ በጀካ ኣብ ከምዚታት ተዘይኮይኑ ኣብ ካልእ ክትጥቀመሉ ይብልካን። ሕጂ ዶክተር እንድሕር ኮይኑ ኣምንን ናይዚኢታት። ንዕኡ ናይ ግድን ሲ ካልእ ሰበብ ክህልው ኣሎ። ናይ ግድን ዲፕሬሽን ክኸውን ይኽእል እዩ፣ ጭንቂ ወይ ሕማም ነፍሲ ገለመታት ክኸውን ይኽእል እዩ። ኣብዚታት እዮም ዝኸዱ ማለት እዩ። ሕጂ ንሳቶም ይኣምኑሉን እዮም። ወላሂ ጎስት ዶ ክኸውን ይኽእል፣ ጅኒ ዶ ክኸውን ይኽእል? ጠይብ፣ ሪሃላ እዚታት ኣይኣምኑሉን እዮም ንሳቶም። ዝኾነ ወዲ ሰብ ሕማም ነፍሲ ኣለዎ፣ ጭንቂ ኣለዎ፣ ገለመታት ኣለዎ፣ እዚኦም ዝኸዱ ማለት እዩ። ኦኬ? ሕጂ ተመሊስና ናብታ ሕቶ ዘላ፣ ቁርኣን ዶ ክቕረኣሉ ኣለዎ? ዝኾነ ሕማም ኣይኮነን ዶ ሱስ፣ ሓደ ሰብ ካንሰር ኣለዎ፣ ቁርኣን ንቕርኣሉ። ጠይብ፣ ኣልሰር ኣለዎ፣ ከብዲ፣ ሕማም ናይ ከብዲ ኣለዎ፣ ሕማም ናይ ገለ ኣለዎ ትብሎም። እቲ ቁርኣን እኮ ረብል ዓለሚን ስብሓን ወተዓላ ነግናንን ንስሕርን ወዲ ስሕርን ኣይኮን ረብል ዓለሚን ሽፋእ ገይርዎ። ረብል ዓለሚን ክብለና እንከሎ፣ ወኑነዚሉ ሚን ኣልቁርኣኒ ማ ሁወ ሽፋኡን ወረሕመቱን ሊልሙእሚኒን፣ ንኹሉ ሕማማት። ስለዚ እቲ ሙእሚን ክኣምን ዝግብኦ፣ እቲ ቁርኣን ናይ ረብል ዓለሚን ስብሓን ወተዓላ እኮ ሽፋእ እዩ። ብሽፋእ ደሊኻ እንድሕር ደኣ መጺእካዮ ንስኻ ነዚ ቁርኣን፣ እዚኣ እታ ንያ ናትካ፣ እንሻላ እቲ ቁርኣን እቲ ሽፋእ ክበካ እዩ። ስለዚ ናይ ዝኾነ ሕማም ዘለዎ እንሻላ ተዓላ ብቁርኣን ተወሳኺ፣ ወላ ፈውሲ ወስዳሉ እንድሕር ኮይኑ ብተወሳኺ እውን ቁርኣን እንሻላ ተዓላ ያኒ ክቕረኣሉ ኣለዎ። ኦኬ፣ ብዋትስኣፕ እውን ሓደ እንታይ ይብለና ኣሎ? ሓደ ሰብ ንስኻ ጥራሕ ትፈልጦ ምስጢር፣ ንስኻ ጥራሕ ትፈልጦ ምስጢር እንድሕር ይነግረካ ኮይኑ፣ ንሱ ናትካ ምስጢር እዩ፣ ግን ንሱ ይነግረካ፣ ከምዝን ከምዝን ጌርካ ወይ ከምዚ ከምዚ ኢሉ እቲ ምስጢር ናትካ ይነግረካ ማለት እዩ። እዚ ከመይ ትሪኦ ይብል ኣሎ። እዚ መስርየን እንታይ ይብለካ መሰለህ? ምኻዊ ማለት ሲ ኣሎ ምስኡ፣ ያኒ ኣሰነይቱ፣ ያኒ ዘሰነይዎ ኩሉ ግዜ፣ ያኒ ሸጣውንቲ ኣለዉ ወይ ድማ ኣግናን ኣለዉ፣ ያኒ ሕሹኽሹኽ ዝብልዎ። ሹፍ፣ ሓንቲ ነገር ኣላ ኣብዚኣ። ጠብዓን እዛ ነገር እዚኣ ያኒ ብጣዕሚ ተተሓሳስብ እያ። ሃል ወዲ ሰብሲ ምስ ኣግናን ክራኸብ ይኽእል ድዩ? እንታይ ኢና ንብሎ፣ እዚ ክተሓጋገዝ ይኽእል ዶ? ክሕግዝዎ ክእሉ ዶ እቶም? ጠብዓን ሸይኽ ልእስላም እብን ተይሚያ ረሒመሁላህ ተዓላ እንታይ ይብል ነይሩ? ጠይብ፣ ወዲ ሰብ ምስ ኣግናን ንሱ ጥራይ ኣይድለዮም። ኣበይ ኣለዉ ክረኽቦም ደልየ ኣለኹ ገለመታት ኢሉ ሕዃ ይበል። ግን ደኣ እንተ ደኣ ካብቶም ሳሊሒን ካብኣቶም يتعاون معه على البر والتقوى ንኼር ዘለዎ ኣብቲ ረብል ዓለሚን ተሓጋገዙ ነዚ ኼር እዚ ክትፍጽሞ ዝበሉና ረብል ዓለሚን وتعاونوا على البر والتقوى ኣብ ኼር ዝኾነ ረብል ዓለሚን ዝፈትዎ ነገራት ሲ ክፍጸም ተሓጋገዙ ተሓባበሩ ክብለና እንከሎ ሓደ ሰብ ሙምኪን ያኺ ኣለዉ ኣግናን ሳሊሒን ዝኾኑ ሙእሚኒን ዝኾኑ ይተሓባበርዎ ይበሎ። ሕጂ ኣብቲ ናይ ጽጽቡቕ ዝኾነ ነገራት ማለት እዩ። ጠለብ ልዕልም ገለ ይበሎ። ሕጂ እዚ ሰብ እዚ ጻድቕ እንድሕር ኮይኑ ረቢ ዝፈርሕ ሰብ እንድሕር ኮይኑ ከየታልልዎ ንሳቶም ጠይብ መጠንቀቕታ ዝወስድዎ ነገር ብዙሕ ነገር ኣሎ ገለመታት እንድሕር ኮይኑ ሙምኪን ክኸውን ይኽእል እዩ። እዚ ሓደ ካብቲ ከራማት ረብል ዓለሚን ስብሓነ ወተዓላ ዝህቦ ንሓደ ወዲ ሰብ ክኸውን ይኽእል እዩ። ግን ንበሎ ሕጂ ወላሂ ኣለዉ ንዓይ ሃተፍተፍ ዝብሉኒ በቲ ምስጢራት ናይ ወዲ ሰብ። ሕጂ ንስኻ ትብል እንታይ ኼር ኣላታ እዚኣ ኣነ ናይ ምስጢር ናይ ወዲ ሰብ ክፈልጥ እንታይ ኼር ኣላታ? ሕጂ ንሱ እንድሕር ደኣ በዓል ቅኑዕ መገዲ እንድሕር ኮይኑ እዚ ሕጂ ከምዚ ዝኣመሰለ ጠባይ ዝርእየና ዘሎ ነጠንቅቖ ማለት እዩ። ያ ፉላን ያኺ ካብ ከምዚ ተትርሓቕ ንስኻ እንታይ ኼር ትረኽበላ ንስኻ? እሱ ግን ንሕና ኣይንፈልጦን ኢና ወላሂ ሳሕር ድዩ ደጃል ድዩ ገለ ድዩ። ግን እታ ሓንቲ ንዓይ ተደንቐኒ ሲ ንዕሩኽቱ መፂኡስ ትማሊ ከምዚ ከምዚ ጌርካ ኢልዎስ እዎ ምስጢር ናቶም ኣብ ከምዚ ትማሊ እንታይ ጌርካ ገለመታት። ሕጂ ንሱ እንታይ እዩ ዝሪኦ ማለት እዩ? ከምቲ ዝበሉና ሼክ ልእስላም الإمام الشافعي رحمه الله تعالى ኢሎምና إذا رأيتم الرجل يطير في الهواء أو يمشي على الماء طيب فلا تسلموا له حتى تعيدوا أمره إلى القرآن والسنة توزنوا أمره بالقرآن والسنة። ሓደ ሰብ ኣብ ንፋስ ክነፍር ርኢኻዮ ወላ ማይ ክኸይድ እንድሕር ርኢኻዮ ኣታካ ንስኻ ዘኮ ሳሊሕ እዩ ከራማት ገለመታት ኣይትበል ክሳብ ትሪኦ እቲ ህላውነት ኩሉ ብምሉእ። ፈጅሪ ሰተት ኣቢሉ ኣይሓልፋን እዩ። ሓሙሽተ ወቅቲ ብመስጊድ ማሻኣላ። እዚ ሰብ እዚ ብሰላሕ ተዘይኮይኑ ካልእ ኣይፍለጥን እንድሕር ኮይኑ ጠይብ እዚ ሙምኪን ከራማ ካብ ረብል ዓለሚን ክኸውን ይኽእል እዩ። ግን ሰብ እዚ ኦኬ ብዙሕ ነገራት ንዓና ዘተሓሳስበና ነገራት ኣብቲ ጀማዓ ኣይንሪኦን ኢና፣ ኣብቲ እንታይ ዝበሃል ኣይንሪኦን ኢና። ኣብቲ ክዳውንቲ ገለመታት ክትሪኦ ከለኻ ድማ ስብሓንላህ ክዳን ናይ ሳሊሒን ኣይመስልን እዩ። ገለመታት ማለት ሲ ንሓንሳብ እዚ ክዳውንትና ኮ እንታይ ኢና ንብሎ ማለት እዩ? ሽዓር ልሙስሊሚን ሙምኪን ሓደ ሰብ እንታይ እዩ ዝበሃል ነው። ሕጂ ንስኻ ነዚታት ኩሉ እንድሕር ደኣ መዚንካ ርኢኻዮ ወላሂ ኣነሲ ዘተሓሳስብ ቁሩብ ትለይ ጠባይ ካብዚ ሰብ እዚ ይሪኦ ኣለኹ ገለመታት ትብል እንድሕር ኮንካ ርሓቕ ርሓቕ ካብኡ። ካብ ከምዚታት ዝኣመሰሉ ሰባት ክንርሕቕ ኣለና እንሻላ ብኢዝኒላህ። ጠይብ ሓደ ሓውና እውን እንታይ ይብል ኣሎ? ዳርጋ እቲ ግዜ እውን ይኸደና ኣሎ። ኣነ መብራህቲ ከጥፋእ ኣይክእልን እየ ይብል፣ ሊቺ ከጥፋእ ኣይክእልን እየ ብፍርሒ። ከዚኡ ከጥፍኣ ጥፍእ እንተኢላ እውን ናብ ዓራቱ ክምለስ ኣሸጋሪ እዩ ማለት እዩ ንዑ። ስለዚ እንታይ ይገብር ከምዚ ዓይነት ፍርሒ? ጠብዓ እዚ ሙምኪን ካብ እንታይ ዝበሃል ክኸውን ይኽእል እዩ ኣደምሶን፣ እዚ ካብ ኣተዓባብያ ክኸውን ይኽእል እዩ። ጠይብ ኣዳሂሎም ኣዕብዮሞ እቶም ስድራ ቤቱ ሕንጉጉ መፂካ ሕንጉጉ ሕንጉጉ መፃካ እዩ። እዋ ብዚ ኣለካ ሕንጉጉ ኣሎ ሕንጉጉ መፃካ እዩ። ሕጂ እቲ ሕንጉጉ እንታይ ትኸይድ ማለት እዩ? እቲ ሳብ ኮንሽስ ናቱ ትኸይድ ማለት እዩ። ምስ ዝዓቢ ሰብ እዚ እዚኣ እንታይ ኮይናቶ ማለት እያ? ኮምፕሌክስ ወይ ድማ ዑቅዳ ዑቅዳ ኮይናቶ ኣላ ነዚ ሰብ እዚ። ሙምኪን ጠብዓን ሙምኪን እቶም ኣጅናን እኮ የፈራርሕዎ ነቲ ወዲ ሰብ ካብ ፀልማት የፈራርሕዎ ገለመታት እንጂ ዝፍርሓካ ዘሎ እንጂ ይፈልጥን እየ ግን በጅባት እዚ ክኸውን ይኽእል እዩ። እዚ ብቁርኣን ይፍወስ። እቲ ሓደ ድማ ናይ ግድን እንሻላ ተዓላ ናብ ዶክተር ነፍሲ ክኸይድ ኣለዎ እንሻላ ብኢዝኒላህ ዓዘ ወጀል። እዛ ነገር እዚኣ እንድሕር ደኣ ገዲፍዋ ጠይብ መሊሳ ደኣ ኣላ ትገድድ እምበረይ ኣይትኸይድን እያ ባዕላ። እዚ ናይ ዑቅድ ነፍስያ ገለመታት ዘሎ እቲ ናይ ተርብያ ናይ ገለ ምሻ ኣለካሲ ጠይብ ክንደይ ተጎድኡ ሰባት ኣለዉ ኣብቲ ተዓባብያ ስድራ ቤቶም ንኻሊእ ኢሎም ከምዚ ይሓስቡን እዮም። እዚ ነገር እዚ ክስበሎ እዩ ፅባሕ ንግሆ ክጎድኦ እዩ ገለመታት ኣይሓስቡን እዮም። ግን ደኣ ከኒ ሽዑ ሲ ነቲ ቆልዓ ምእንሻን ክእደብ ምእንታን ካብ ሕማቕ ነገራት ክብል ክርሕቕ ገለመታት ሲ መፈራርሒ ዝገብርዎ ነገራት እዚ ሕንጉጉ ዶ ፍርሒ መፀካ ኢሎ ገለመታት እዚ ኣቡ ሓኒፋ እንድሕር ተሰቢላ ስርሒ ካብ ሸይጣን ኣይኮነን? ፍርሒ ሙምኪን ብኸምኡ እንዲና ኢልና ሙምኪን ክኸውን ይኽእል እዩ። በቲ ሓደ ሸነኽ እኮ ክኸውን ይኽእል እዩ። ሸይጣን ንሓደ ሰብ ከፈራርሖ ሕጂ ንበሎ ካብ ፀልማት ካብ ገለ ከፈራርሖ ይኽእል እዩ። እዚኣ ቀላል እያ። ቁርኣን እንሻላ ተዓላ ሱረት ኣልበቀራ ደጋጊሙ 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 ቀርኣ ካብ ሸይጣን እንድሕር ኮይና ትኸይድ እያ። ذلكم الشيطان يخوف أولياءه يخوف أولياءه فلا تخافوهم وخافون إن كنتم مؤمنين። እቲ መፈራርሒ እቲ ሸይጣን ይጥቀመሉ እዩ። ግን ደኣ ከነ ከምዚ ሕጂ ካብ ካልእ ነገር ዝፈርሖ ነገር የብለይን በጀካ እታ ጸልማት ጥራይ እንድሕር ዝብለካ እንድሕር ኮይኑ፣ እዚ ኣነ በዚ ዝመስለኒ ወላሁ ኣዕለም ካብ ኣተዓባብያ ክኸውን ይኽእል። ጠይብ፣ ሕጂ ሕቶታት ትበዝሕ ኣሎ። ሕጂ ዝኣቱ ዘሎ ሰብ እንታይ ይብል ኣሎ? ሓደ ሓል ኣልጃን ارتباط له ارتباط مع العلاقة مع السامري ወይ ከዓ هل الجان لهم ارتباط مع السامري؟ ኣሳሚሪ። ኣብ ሰይድና ሙሳ ግዜ ዝነበር። طبعا السامري. طيب. ርክብ ኣለዎም ድዩ? ምናልባት እቶም ትግርኛ ሰባት ርክብ ኣለዎ ድዩ ሳምሪ ዝበሃል ምስ ኣዝናን እያ ታሕቶ? ትፈደል ስ ላ፣ ላ ወይ ድማ እወ ላ ክትብል ኣይትኽእልን ኢኻ እዛ ነገር እዚኣ፣ ለኣኑ ሓንቲ ንሕና ንፈልጦ ነገር የብልናን ብዛዕባ ናይዚ ነገር እዚ። ፈንሕና ንዑ ክነላግበሉ ንደሊ ኢና። ገሊኦም ኢሎም እሱ ባዕሉ ሳምሪ እዚ እቲ ደጃል ንባዕሉ ሓደ እዋን፣ ያኒ ስብሓን ኣብ ግዜ ሰይድና ሙሳ ዓለይሂ ሰላም መፂኡ ነቶም የሁድ ኣታሊልዎም። ጠይብ፣ ብዕራይ ካብ እቲ ወርቂ ወዲ ወርቂ ሒዞሞ ተሳገሩ። ሕጂ ኣብዚታት ብዙሕ እዩ ዘሎ። ስለዚ ንግደፋ እዚኣ ንዝመፅእ ግዜ፣ ማለት ናይ ሳምሪ ምናልባት ናቱ ታሪክ ንምምፃእ የድሊ። ሓቀይ? ኣዎ፣ ሕጂ እንታይ ምናልባት እታ ግዜ ከይዳ ስለ ዘላ፣ ደጃል ማለት መን እዩ? ወይ ከዓ ደጃል ሓደ ደጃል ድዩ ዘሎ ወይ ብዙሓት ደጃል ኢና ኣለዉ? ሕጂ ደጃል ክብል ከሎ ንሕና ኣብዚ ምናልባት ነቲ ደጃል መሲሕ ወሲድዎ ክኸውን ንኽእል እዩ። ደጃል ማለት ሓሳዊ ማለት እዩ። ጠይብ፣ ሓሳዊ ግን፣ እቲ ሓሳዊ፣ ሓሳዊ ክትብሎ እንከለኻ ኣብ ወረ እዩ እቲ ሓሶት ናቱ ኸበር ነው። እዚ እቲ ኩሉ ግዜ ወረ ከውርየልና እንከሎ ሲ፣ ጠይብ፣ ምስ ትሪኦ እቲ ወረ ንሱ ዘውርዮ ዘሎስ ሓንቲ ሓቂ ዘይብሉ። እዚ ሕጂ ደጃል ትብሎ፣ ሓሳዊ ትብሎ ማለት እዩ። እቲ ደጃል ክንብል ከለና ግን ኣክንዲ ሓሳዊ ብዝያዳ እንታይ ማለት እዩ? መዳበለቒ፣ መዳናገሪ ነገር ምስ ናይ ዲን፣ ምስ ናይ ሃይማኖት ተተሓሓዘ ነገራት ክኾን ከሎ፣ እቲ ወረ ንሱ ዘውርዮ፣ ጠይብ፣ ኣለኒ ዶ ገለመታት ክብል እንከሎ፣ ኩሉ ግዜ ምስ ናይ ዲን እንድሕር ኮይኑ ሕጂ ንበሎ። እዚ ደጃል ንብሎ ማለት እዩ። ሕጂ ኣብቲ ናይ ኣሕካም ፍቅህያ ክኸውን ይኽእል እዩ። ኣብቲ ወረታት ናይ ሰይድና ሙሓመድ ሰለላሁ ዐለይሂ ወሰለም ዘውርዮ ዘሎ ሰብ እዚ እንዳፈለጠ ናተይ ኢሉ ሰብ ከታልል ምእንታን ሪኣላ፣ ወይ ድማ ነቲ ዓቂዳ ናይቲ ወዲ ሰብ፣ እቲ እምነት ናይቲ ወዲ ሰብ ዝጉድእ ነገራት ተፈላለየ ከምፅእ እንከሎ፣ እዚ ሰብ እዚ ሕጂ እንታይ ትብሎ ማለት እዩ? ሕጂ እዚ ሓሳዊ እንድሕር ኢልካዮ፣ ሓሶት ናይ ኣጉደል ኣቢልካዮ ወይ ኣቕልል ኣቢልካዮ ኣለኻ እቲ እንታይ ዝበሃል፣ እቲ ጉድኣት ናይቲ ሰብ እዚ ማለት እዩ። ሕጂ ኣከንዲ ንዕኡ ነቲ ሰብ ካብኡ ክነባርር ምእንታይ እንታይ ትብሎ ማለት እዩ? እዚ፣ ጠይብ፣ እዚ ደጃል እዩ። ደጃል ማለት እንታይ ማለት እዩ? ሓሳዊ እዩ። ግን እቲ ሓሶት ናቱ ኩሉ ግዜ፣ ጠይብ፣ ዕልምን ፍልጠትን ዘይብሎስ ከም ዕልምን ፍልጠትን ዘለዎ ገይሩ ነታ ነፍሱ ከቕርባ እንከሎ ኣብ ደቂ ሰብ። ሕጂ ንስኻ ሓፅር ኣቢልካ እንታይ ትብሎ ማለት እዩ? እዚ ደጃል እዩ። ደጃል እንታይ ማለት እዩ? ሓሳዊ ወረ፣ ማንም ዝፈልጦ ብዛዕባ ናይ ዲን የብሉ ማለት እዩ። ኣይዋ። ስለዚ ክንኣምኖ የብልናን፣ ካብኣቱ ክንርሕቕ ኣለና። ጠይብ፣ ናይ መጨረሻ ማለት እዩ እዛ ሕቶ እዚኣ። ሓደ ሰብ ክድቅስ ከሎ ኣስናኑ ሓርጨምጨም እንዳበለ ይድቅስ። ከምኡ ዓይነት ሰባት ኣለዎ እሞ እንታይ ትብሎም? እንታይ እዩ እዚ? ኦኬ፣ ሕጂ እዚኢታት ኩሉ፣ እዚኢታት ከምዚኣተን ሕጂ ሓንቲ ትንክፍ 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 ኣቢልካ ዝመፅእ ሕቶታት ሕጂ ናይዚ ሓጨጭ ምባል፣ ጠይብ፣ ናይ ስኒ፣ ሙምኪን እዚ ካብ ዓሰብ ክኸውን ይኽእል እዩ፣ እዚ ናይ ነርቭ ክኸውን ይኽእል እዩ፣ ያኒ ኣደምሶን። ሙምኪን እዚ ነገር እዚ ካብ ዓይኒ ሰብ ክኸውን ይኽእል እዩ። ሙምኪን እዚ ሰብ እዚ ያኒ ጅን ዘለዎ ሰብ ክኸውን ይኽእል እዩ። ግን ንሕና ዝኾነ ሰብሲ ሓጨጭ ዝብል፣ ያኒ ኣስናኑ፣ ደቂሱ እንከሎስ ጅን ኣለዎ ገለመታት ክንብል ኣይንኽእልን ኢና ክሳብ ነረጋግፅ። ለኣኑ እዚ ወረ እዩ። ወረ፣ والخبر يحتمل الصدق ويحتمل الكذب። ንሓደ ሰብ ኣለካ ክትብሎ እንከለኻ ዘይብሉ ነገር ሓደገኛ እዩ። ዘይብሉ ዘለዎ ድማ ዘይብልካን ክትብሎ እንከለኻ ሓደገኛ እዩ። በዚኣ በዚኣን ትቕርቀር ኣለኻ። ፈንታይ ኢኻ ትብል ነቲ ሰብ ማለት እዩ። ከምዚታት ኩሉ ግዜ ከምዚ ሓንቲ ሲንግል፣ ሓንቲ ንእሽተይ ዓላማ ምልክት ዘላቶ ከምዚኣ ናይ ሓጨጭ ጥራይ፣ ካልእ ንሪኦ ነገር የለን ትብሎ ቁርኣን ቅራ። እዛ ነገር እዚኣ እንድሕር ደኣ ጠፊኣ፣ ካላስ ሙምኪን እዚ ነገር እዚ ቀሊል ዝኾነ ሓደ ነገር ዝላኸፈካ ነይሩ ክኸውን ይኽእል እዩ። ወይ እንተ ደኣ ገዲዳ ካልእ ዓላማታትን ምልክታትን ዘይትርእዮ ዝነበርካ ክወፅእ ይኽእል እዩ። እንተ ደኣ እዚ ነገር እዚ ምስ ስሕርን ምስ ጅንን ገለመታት እተሓሓዝ ነገር ኣለዎ እንድሕር ኮይኑ ማለት እዩ። ባረከላሁ ፊክ ኣቡ ሓኒፋ። እቲ ግዜ ሓፂር እዩ ነይሩ። ናይ ብሓቂ ንብዙሓት ሰባት እውን ነጊርናዮም ነርና። ደሓር እዮም ኣትዮም ባዕሎም ክሓቱ ጀሚሮም ማለት እዩ፣ ብዋትስኣፕን ብመሰንጀርን። ነገር ግን ኩሉ ግዜ ሕቶታት ክህሉ ከሎ ኣቐዲምኩም ስደዱልና፣ እቲ ሕቶኹም ብትኽክል ከነቕርቦ ምእንታን። ድሕሪ ሕጂ ንኩላትኩም ባረከላሁ ፊኩም፣ የቐንየለይ ይብለኩም። ንዝመጽእ ዘሎ ግዜ ክሳብ ንራኸብ፣ برعاية الله إن شاء الله. وشيخنا بارك الله فيك، جزاك الله خيرا. السلام عليكم ورحمة الله وبركاته ኩላትኩም።